ሰላም ክቡራት ተኸታተልተይ፣ ሓደ ሰብ እንታይ ኢሉ ጽሒፈለይ፣ ካልእ ሓወይ፣ ንምንታይ ኢኻ እዚ ንዓና ትምህረና ዘለኻ ትምህርትስ ብገንዘብ ዘይትመን ዓቢ ትምህርትስ ንምንታይ ኢኻ ትምህረና ዘለኻ? ንስኻ ተመሃራይ ናብ ህንዲ ኸይድካ ስለ ዘለኻስ ንምንታይ ኢኻ ኣብ ነብስኻ ጥራይ ዘይትገብሮ? ንምንታይ ኢኻ ንዓና ትምህረና ዘለኻ ኢሉ ይጽሕፈለይ። ሶ መልሲ ድማ በጠቓላል ሓንቲ ካብተን ዝበለጻ መጻሕፍቲ ዘንበብክዋ፣ ብፍላይ ድማ ሓንቲ ካብ እዘን ዩቲዩብ ወይ ድማ ኣብ ፌስቡክ ቪድዮታት ክዝርግሕ ዝገበረትኒ መጽሓፍ ሾው ዩር ዎርክ ትብል ባይ ኣውስቲን ዝተባህለ ጸሓፋይ ዝተጻሓፈት እያ። ሾው ዩር ዎርክ ትብል መጽሓፍ እያ። እዛ መጽሓፍ እንታይ ትምህረካ? ኩሉ ግዜ እቲ ንስኻ ዘለካ ተውህቦ ወይ ድማ እቲ ዘለካ ዝኾነ ነገር ንስኻ ትገብሮ ዘለኻ ነገር ንካልእ ሰብ መሃር። ሕጂ ሓደ ሓደ ኣለዉ ሰባት ኣብ ሕብረተሰብና፣ ኖ፣ እዚ ንስኻ ተማሂርካዮ ዘለኻ ወይ ድማ እዚ ንስኻ ሒዝካዮ ዘለኻ ፍልጠት ነቨር ኣብ ነብስኻ ጥራይ ግበሮ እምበር ንካልእ ሰብ ከይትነግር፣ ካልእ ሰብ ካባኻ ክወስዶ እዩ። ነቨር ዝወስዶ ሰብ የለን። ኩሉ ግዜ ፍልጠት ኣብ ሓንጎልካ እንድሕር ሃልዩ ነቨር ዝወስዶ ሰብ የለን። እዚኣ ድማ እንታይ እያ? ሾው ዩር ዎርክ። ንካልእ ሰብ ንገሮ። እቲ ንስኻ ትፈልጦ ነገር ንካልእ ሰብ መሃር። እቲ ንስኻ ዝፈለጥካዮ ዋላ ንእሽተይ ትኹን ነገር ንካልእ ሰብ መሃር። እዛ መጽሓፍ ሓንቲ ካብተን ዝበለጸ ዘንበብክወን፣ ብፍላይ ድማ ነዚ ዩቲዩብ ወይ ድማ ፌስቡክ ክጅምር ቪድዮታት ክሰርሕ ዓቕሚ ከበርክት፣ ነዚ ሕብረተሰበይ ድማ ብዓቕሚ ከበርክት፣ ብዓቕሚ ክሕግዝ፣ ብፍልጠት ወይ ድማ ብዘረባ ኢለ ዝጀመርክዎ እዛ ዝበለጸት መጽሓፍ ዝሓገዘትኒ እያ። ኩሉ ግዜ እቲ ንስኻ ትገብሮ ነገር ንካልእ ሰብ መሃር፣ ንእሽተይ ትኹን ዓብዪ ይኹን ብዘይገድስ፣ ጀስት ውጻእ፣ ኣብ ሶሻል ሜድያ ውጻእ። ብፍላይ ሎሚ ሶሻል ሜድያ ንዝኾነ ነገር ንስኻ ፖዚቲቭ ሓሳባት ክትዛረበሉ፣ ደስ ዝበለካ ነገራት ክትዛረበሉ፣ ኦ፣ ኣነ ከምዚ ከምዚ ሎሚ ረኺበ፣ ከምዚ ጠቒሙኒ እሞ ኣይ ሆፕ ንዓኹም ክትጠቕመኩም፣ ፈትንዋ። ካልእ ሰብ ድማ፣ ኦ፣ ኣነ ከምዚ ከምዚ ገይረ ካብ ትምህርቲ ሓሊፈ፣ ንዓኹም እውን ክትጠቕመኩም ስለ ዝኾነት ከምቲ ኣነ ዝገበርኩዋ ግበርዋ ትብል፣ ከምዚ ዓይነት ነገራት ወጺኻ ትዛረበሉ። ብዘይገድስ ንስኻ ኣብዛ መጽሓፍ እንታይ ትብል፣ ጂኒየስ ክትኸውን ናይ ግድን ኣይኮነን፣ በሊሕ ክትኸውን ናይ ግድን ኣይኮነን። ኩሉ ግዜ ኣብ ሶሻል ሜድያ ዝወጽእ ሰብ ኦፍ ኮርስ ፈለማ ይፈርሕ፣ ክወጽእ ኣይክእልን። ሶሻል ሜድያ ሓደ ካብቲ ዝበለጸ ነገር ክትዛረበሉ ወይ ድማ ክእለትካ ተማዕብለሉ፣ ህይወትካ ትቕይረሉ ትኽእል መንገዲ። ስለዚ ኩሉ ግዜ ንስኻ ኣብ ዩቲዩብ፣ ኣብ ፌስቡክ፣ ኣብ ዝኾነ ናይ ሶሻል ሜድያ ጀስት ካሜራ ኣየድልየካን እዩ። ንፈለማ እዋን ካሜራ ኣየድልየካን እዩ። ጀስት ወጺኻ፣ ኦ፣ ኣነ ከምዚ ከምዚ ረኺበ ኣለኹ እሞ፣ ወይ ድማ ከምዚ ከምዚ ተማሂረ ንዓይ ጠቒሙኒ ኣሎ፣ ኣይ ሆፕ ንዓኹም እውን ክንጠቕመኩም፣ ጀስት ፈትንዋ ኢልካ ናይ 20 30 ሰከንድ ጸሓፍ ወይ ድማ ቪድዮ ስራሕ፣ ጀስት ኣፕሎድ ኣብ ዩቲዩብ፣ ኣብ ፌስቡክ። ከምኡ ክትገብር ከለኻ ኩሉ ሰብ ኣብ ኢትዮጵያ ዘሎ፣ ኣብ ኩሉ ኩርናዓት ዓለም ዘሎ፣ ኣብ ዝኾነ ማንም ዘሎ ሰብ፣ ኦ፣ ነቲ ንስኻ ትብሎ ዘለኻ ዝደሊ ሰብ ምስ ረኸቦ፣ ዋው፣ ታንክ ዩ ሶ ማች፣ ብልቢ የመስግነካ፣ እዛ ቪድዮ ንዓና ኣመና ጠቒማትና፣ ህይወትና ቀይራትና ዝብል መልእኽትታት ክመጸካ ወይ ክመጸኪ እዩ። ስለዚ ኩሉ ግዜ እቲ ንስኻ ትገብሮ ነገር ጀስት ከምዚ እከለ ከምዚ ክብለኒ እዩ ዝብል ፍርሒ ከይህልወካ። ኩሉ ግዜ ሰብ ክጅምር ከሎ ፍርሓት ኣለዎ። ሓንቲ ግዜ ብግስ ምስ በለ ግን ደው ዘብለካ ወይ ደው ዘብለኪ ወላ ሓደ ሰብ የለን። ወይ ድማ ኢማጂን እዚ ኣነ ዝሰርሖ ዘለኹ ቪድዮ ጀስት ኮፒ ጌርካ፣ ኦ፣ ኣነ ከምዚ ከምዚ ካብ ካልእ ተማሂረ ኣለኹ እሞ ኣይ ሆፕ ክጠቕመኩም፣ ንዓይ እውን ጠቒማትኒ ስለ ዘላ ኢልካ ናይ 20 30 ሰከንድ ኣውርዳ። ትራስት ሚ፣ ትራስት ሚ፣ ህይወትካ ኮምፕሊትሊ ክትቕየር እያ። ኣርእዮም፣ ንገሮም ትብል መጽሓፍ እያ። ስለዚ እታ ዝበለጸት መጽሓፍ ኩሉ ግዜ እቲ ንስኻ ዘለካ ፍልጠት ንእሽተይ ወይ ድማ ዓቢ ይኹን ብዘይገድስ ጀስት ምስኦም ንገሮም፣ ንዕኦም ሓብሮም፣ ከምዚ ከምዚ ይገብር ኣለኹ ወይ ድማ ከምዚ ጠቒሙኒ ኣሎ እሞ ኣይ ሆፕ ንዓኹም እውን ክትጠቕመኩም ትብል እያ። ሶ እዛ መጽሓፍ እዚኣ ነቨር ክትሓልፈኩም የብላን። ትራስት ሚ፣ እታ ዝበለጸት መጽሓፍ ኣብ ህይወትኩም ዝጠቐመትኩም ክትኸውን እያ። ባይ ባይ።